راديو إيرنا ዳግማይ ሰላምታና ተቀበሉ ክቡራት ሰማዕትና ዮሐንስ ተስፋ ማርያም ኣብ መደብ ኩትዘተ ዓዲሙልና ዘሎ ጋሻ ኣምባሳደር ሃይለ መንቆሬስ እዩ ኣብ ዓውዲ ዲፕሎማሲ ኤርትራን ዞባናን ግኑን ስም ዘለዎ ኣምባሳደር ሃይለ መንቆሬስ ቅድሚ ኩናት ኤርትራን ኢትዮጵያን ኣምባሳደር መንግስቲ ኤርትራ ኣብ ኢትዮጵያን ቀዋሚ ወኪል ኣብ ውድብ ሓድነት ኣፍሪቃን ዝነበረዩ ኣምባሳደር ሃይለ መንቆሬስ ነቲ ፕሬዚደንት ኢሳያስ ዝምራሕ ስርዓት ድሕሪ ምርሕርሑ ድማ ኣብ ዝተፈላለያ ሃገራት ፍሉይ ልኡኽ ዋና ጸሓፊ ሕቡራት ሃገራትን ኣብ ካልእ ጽፍሕታትን ናይቲ ኣህጉራዊ ውድብ ኣገልጊሎ ገዲም ተጋዳላይ ህዝባዊ ግንባር ነበር ኣምባሳደር ሃይለ መንቆሬስ ብዛዕባ እዚ ኣብ መንጎ ኤርትራን ኢትዮጵያን ተጀሚሩ ዘሎ ርክብ ብዝምልከት ኣብ ዝቕንያት እዚ ንቐዳማይ ሚኒስተር ኢትዮጵያ ብዝሃቦ ርእይቶ ንብዙሓት ኣዛሪቡዮ ኣምባሳደር ሃይለ መንቆሬስ ኣብ ዝተጀሚሩ ዘሎ ርክብ ኤርትራን ኢትዮጵያን እንታይ መርገፂኡ ድሕሪ እዚ ሓድሽ ርክባት መራሕቲ ኤርትራ ኢትዮጵያን ሶማልን ናብ ሶማል ከይኣትውን ተኸልኪሉ ተባሂሉ ነይሩ እዚ ብናይ ደቡብ ኣፍሪቃ ፓስፖርት ከም ዝንቀሳቐስ ዝዝረበሉ ኤርትራዊ ኣምባሳደር ኣባል ናይታ በመብዛሕትኦም ተጋደልቲ ህዝባዊ ግንባር ዝነበሩ ዝቆመት መድረኽ እውን ይበሃል እዩ እዚ ማዕረኽ ክንደይ ሓቅነት ኣለዎ ናይ ሎሚ ክፉት ዘተ ዝምልሶም ዛዕባታት እዮም ሓቢርና እንከታተል هذه إذاعة إيرنا هنا إذاعة إيرنا الدولية زخبر كامباسادر بمجمرتا بسم كلهم سمعت دمت راديو إيرنا كمسجنك يفتو نزع الدل زلة هابكارنا مالتيو سلازي بمجمرتا كمزي مالت هايلة منقريس أمباسادر إرترا كومون دحرايون حدا كاب أبو دب حبرات هاجرات سم إرترا وندت أو عزنوار سبات مخانكا كل سب فلتيو بسرعة كمالتي اسكي بقطع مالت مسرح خات زاماد بزغنا ملكو أخون خلكي كون أبز خبابي دحرزي أمونغ إرتران إثيوبيان تفاتير ويتخصيص زلو كنتا زلو حدش معبالة زلو كاتعزبتي نسمع تختكافلهم تعدل كبكا أبز حصير وان أب وشت أديس أبا نت عمت غيرون ديوز حدش سرعات هجي أو وشت زعمت تايز تجبره نبحجها خم يكون نزول أخيبا صويعم ناي استفل عليه أولاد نايت حبرة حساب هاي بعد حلفتي نما بتمرت زلو مهران تمهرو خاب سرحتني كأو كنت استفل عليه كفال نايت حبرة حساب عدي ممنيرم نعاي حدا خبط ما زادلوتي متشم عدي ممني هو أنا دماني هو إرتراوي معدامكم دما وشت إثيوبيا زخون زمت مع باليثات نقول تخوابي زصلو يو سلازي امسكينه فساتي فيه سمعي يعني بيزيكلي هجيات زمصون سوم تايو حدا خابت زاربه زتلعله مونغو إرتران مونغو إثيوبيان زتخسته سلام كم عبي وصيت ناي سراح نايتي حدي سرعات غير ما ريومو وانا عايز تسمعني صيله حلف هاي عيدل كنا عايز بالكاتيو هاجر عايز بالكاتيو سلازي او ريتو تقريبا يري نزل الكايو دما بحفشو كتقال اللي خلي مثلني حدا سلام ممصو مونغو ኤርትራን ኢትዮጵያን ጽቡቅ ተግባር እዩ እምቦ ስጉምቲ እዩ ባህብለና አልማ ሰላም ክባሃል ከሎ ግን ሕራይ ነቲ ኩናት ተጠውኑ ምባል እቲ ኩናት ህዝቢ ዝኣወጆ ኩናት ኣይነበረን ዝብለካ እቲ መንግስቲ ዝኣወጆ እዩ ስለዚ ምስቲ መንግስቲ ተሰሚዕካ ጠጦ ከተብሎ ሩዱእ ይኸውን ሰላም ከተምጽእ እንትኾንካ ግን
مس تسرعات يزبلك لجيتمت زغون سرعات أيقونا إرترا زلو استمرت أيقونا تكالات يقولون وحس الناس زلو هيقونا سلازي دماني مس حادثة بطراي تسامي الكاسي صباح نقول هاي وحس الناس زلو مسيء خيل نتهزبن تكالاتون زي حوس دحر كوينو وحس الناس زلو خونا يخلنيو بزبل رئيتوي أفسيسة هذا خبط خال استزربه علون نايتي كباب بملؤ ريجنالي مالتيو ريجنال كبال كله تناي قرن أفريقيا زبحال كبابي السودان نيرترا نيثيوبيا نجيبوتي الصومال يملكت سمعنا وخفال نايتي بإيجاد تبعيلو زواع كبابي ناتو انتجريشن كمت لكع كمتي ابتدو باو خفالو امونغو كينيا يوغندا تنزانيا دحارون صنيحن بوروندي رواندا زاتو او دو سودان ون زلوو نايتي كبابي وحدت كمت او ابز قرن افريقاون كوم تمساسالي بنشمو خغبر تبايلو تلاعيلو نيرو والابت قداماي كم تزبلكوها سلام حراي صبو كنا تطو كبل اندحرنا بحق تطو مبال كمص كوينو جن حزبن تكالاتون زتحوسو خون يولون الله سلازي زغبر زلو ناي ግለሰባት راي ناي ولقي يمثل سلامسي وحسنا زلو خونا يخلنيو دحر مبال بزعباتي زوباوي موهاد كجبر زبال زلوجن صبو نهزبي إرترا እውን ጠቃሚ ዝኾነ ህዝቢ ኤርትራን ሃገሩን ልክዕ ከም ሱዳን ከም ኢትዮጵያ ከም ጅቡቲ ከም ሶማል ናብ ከምኡ ዝኣምሰለ ምትሕብባር ናይቲ ከባቢ ክሳተፍ ፅቡቅ ኮይኑ ይስምዐኒ ኣነ ዝብሎ ኢለ ከዓ ገሊፀ እሱ ፅቡቅ ኣብኡ ክንከይድ እንድሕር ኮይና ናብኡ ከነብል እንተኮይና ድማ እንታይ ዝኣምሰለ ምድላው ክህሉ የድሊ መጀመርያ ልኡላውነት ናይ ኩለንተን ሃገራት ዝትንከፍ ኣይኮነን ናይ ኤርትራ ልኡላውነት እውን ማለት እዩ ነፃነት ናይ ኤርትራ ዝኾነ ይኹን ሰብ ዝዋገየሉ ሕቶ ይኮነን ህዝቢ ኤርትራ ብምሉኡ ዘድመፀሉ ዝደመየሉ ክንደይ ዓመታት ዝደመየሉ ብቃልሱን ኣብ መወዳእታ ድማ ብድምፁን ብምሉእ ድምፁ ዘረጋገፆ ናፅነት እዩ ድሌት ናይ ናፅነት እዩ እዚ ናፃነት ናይ ኤርትራ ኣብ ውግይ ዝኣቱ ይኮነን ምስ ሪጅን ምትሕብባር ምድግጋፍ ግን ንናፅነት ዝፃረር ኣይኮነን ብነፃ ድሌትካ ምስ ዝኾነ ይኹን ሃገር ወይ ሃገራት ስምምዕ ክትገብር ትኽእል ኢኻ እቲ ሪጅናል ኢንተግሬሽን ዝበሃል ድማ እቲ ናይ ዞባዊ ምትሕብባር ዝበሃል ድማ ኣብዚ ዝተመርኮሰ እዩ ነፃ ዝኾነ ሃገራት ብነፃ ድሌተን ንናይ ሓባር ረብሓ ክብላ ኣብ ስምምዕ ይኣትዋ ሕጂ ብቲ ቀርኒ ኣፍሪቃ ጥራይ ዝኸውን መቸም ዝድፋእ ዘሎ ጉዳይ ኣይኮነን ኣብ ሙሉእ ኣፍሪቃ ምዕራብ ኣፍሪቃ ናብ ከምኡ ድፋእ ኣሎ ደቡባዊ ኣፍሪቃ ኮሜስ ጌርካ ናብኡ ይደፋእ ኣሎ እዚ ናይ ደቡባዊ ክፋል ናይቲ ኢጋድ ኢስት ኣፍሪካ ማለት እዩ ምብራቅ ኣፍሪቃ እውን ናብኡ ይደፋእ ኣሎ ኩሉ ዓለም ናብ ከምኡ ዝኣምሰለ ሪጅናል ምእስሳር ይኸይድ ኣሎ ኣብ ኤሮጳ ማካ ከዓ ክሳብ ሓደ ዩኒየን ናብ ምብፃሕ እውን ኣድሂቦም ኣለዉ እዚ ድማ እቲ ቁጠባዊ ኩነታት ኣብ ዓለም ዘሎ ዝግድዶ ስለ ዝኾነ ንናይ ሓባር ረብሓ ክብላ ብነፃ ድሌተን ሃገራት ህዝብታት ናብ ምትእስሳር ክኸዱ ሩስ ናይ ዝቐርኒ ኣፍሪቃ ጥራይ ዘይኮነስ ናይ ሙሉእ ኣፍሪቃ ምትሕብባርን ሓድነትን ዘሊ በዚ ድማ ርእቶይ ደጋፊ ርእቶይ ገሊፀ ሕጂ ምናልባት እቲ ደለና እቲ ደጋፊ ርእቶ መሃብካ ቆንዒ ነይሩ እንታይ እዩ ግን ኮይኑ መስለካ
ازي ناي ايجاد دملكت بوحدو دحر ناصنت ኤርትራ ንስኻ አምባሳደር ኤርትራ ኣብ ውድብ ሓድነት ኣፍሪካን ኣብ ኢትዮጵያን ተሸይምካሉ ካብ ዝነበርካ ግዜ ወላ በውሕዱ እንተርኢናዮ እዚ ሕጂ ኣብ ስልጣን ዘሎ ስርዓት ይግደፍ ወይ ካብ ፕሬዝደንት ኢሳያስ በዓሉን ነዚ ከባቢ ሓደ ዓይነት ውህደት ቁጠባ ክህልዎ ድብል ኩሉ ሻዕ ደልዕሎ ዝነበረ ኣርእስቲ ክሳብ ሕጂ እንድሰርሓል ደሎ ወላ ኣብቲ ከባቢ ኣቢ ዝርከቦም ኮለል ይብሉሎ ግን ብግብሪ ክሳዕ ክንደይ ክኸውን እዩ እቲ ናትካ እምነት እዩ ንዓይ ሕጂ ኣብቲ ካብቲ ተዛረብካ መፅንለይ ስለምታይ ትልካ ብውሕዱ ኣብ ዜና ናይ ኤረና ሓደ ተቃልሐ ነይሩ እንታይ ይድብል ነይሩ መስለካ አምባሳደር ሃይለ መንቆሬስ ፍሉይ ልኡኹድ ውድብ ሕቡራት ሃገራት ኮይኑ ናብ ሶማልያ ንኸይድ መንግስት ሶማል ከም ድኸልከለካ ተዛሪቦም ኣለዉ ስለዚ ኣብ ግብሪ ኣባይታ ዘለዎ መንግስቲ ናይ ኢትዮጵያ ይኹን ናይ ሶማል ይኹን ናይ ኤርትራ ይኹን ናይ ጅቡቲ ይኹን ናይ ሱዳን ይኹን ክሓብሩ ድልዋ ድዮም ብናትካ ዓይኒ እዚኣ ንገረኒ እንታይ ኮዩ እቲ ምሕባር ከም ዝበልኩ ኮዩ ናጽነትን ምስ ከባቢ ዘለዋ ሃገራት ንልኡላውነት ናይ ሓደ ሃገር ዝምልከት ናይ መንግስታት ሓላፍነት ኣይኮነን ናይ ህዝቢ ሓላፍነት እምበር ናይ መንግስታት ሓላፍነት ኣይኮነን መንግስታት ግን ነን ረብሓ ወይ ረብሓ ሃገር መሲልወን ወይ ድማ ነን ናይ ገዛእ ርእሶም ዝብለካ ረብሓ ንምሕላው ኣብ ዝተፈላለየ ዝምድናታት ይኣትዉ እዮም እዚ ናይ ቀርኒ ኣፍሪካ ሓድነት ተባሂሉ ዝእወጅ ዘሎ እየ ዝብለካ ሰለስተ መራሕቲ ሓደ መዓልቲ እክብ ኢሎም ናብ ሓድነት ገጽና ክንከይድ ናብ ሪጅናል ኢንተግሬሽን ገጽና ክንኣቱ ኢሎም ክውድእዎ ዝኽእሉ ጉዳይ ኣይኮነን ህዝቢ ንገዛእ ርእሱ ክሰማምዓሉን ክድግፎን ይግብኦ ምክንያቱ ንልኡላውነት ዝትንክፍ ስለ ዝኾነ ልኡላውነት ድማ ናይ መንግስታት ሓላፍነት ኣይኮነን ናይ ህዝብታት ሓላፍነት እዩ ግሩም ጽቡቕ ድሌት ኣለና ናብ ከምዚ ገጽና ክንከይድ ኢና ንደሊ ኢና ክብሉ ይኽእሉ እዮም ከተግብርዎ ግን ኣይክእሉን እዮም ከተግብርዎ ኣይክእሉን እዮም ብዘይ ህዝብን ትካላቱን ህዝቢ ከይደገፎ ከይወሰኖ ንልኡላውነት ናይ ዝኾነ ይኹን ሃገር ዝትንክፍ እቲ መንግስቲ ብቲ ሃገር ዘሎ ክውስን ባዕሉ መሰል የብሉን ሓላፍነት እውን የብሉን ከም ስምዒት መጠን ጽቡቕ ናብ ከምኡ ገጽና ክንከይድ የድሊ ግን ግዜኡ ሓልዩ ኣገባቡ ሓልዩ ድሌት ናይ ህዝቢ ምዃኑ ምስ ተረጋገፀ ጥራይ እዩ ሕጂ እንታይ ኢና ንብል ዘለና መስለካ ህዝቢ ንህዝቢ ካብ መጀመሪኡ ባእሲ ኣይነበሮን ኢልካ ኣለካ ኣብቲ ተዛረብካዮ ዘረባ ናብኡ ቀጥታ ስለደኣተናየ ሕጂ እንተርኢናዮ ኮይና ግና ህዝቢ ኢትዮጵያ ኣብዚ ግዜ እዚ ብዙሓት ካብ ፖለቲካውያን መራሕቲ ይኹኑ ወላውን ከም ተራ ህዝቡ ከተዛርቦም ከለኻ ዳርጋ ንናጽነት ኤርትራ ከም ዘሎ ከም ደይቅበሉ ኣብ ብዙሕ ኣጋጣሚታት ኣብ ሰላማዊ ሰልፊ ዝገልጽሉ ዘሎ ኩነታት ኢና ንሪኦ ዘለና ሕጂ ህዝቢ ኤርትራ በዚ ጉዳይ እዚ ከቢድ ሻቕሎት ኣለዎ ወላ እዚ ሕጂ ወላ ናይ ኣብይ መንግስቲ ከም መንግስቲ ዳርጋ ማለት ዝገብሮ ዘሎ ምንቅስቓሳት ምስቲ ኣብ ስልጣን ዘሎ ውልቀ መላኺ ስርዓት ተቐቢልዎ ስለ ዝኸይድ ዘሎ ማለት ፕሬዝደንት ኢሳያስ አፈወርቂ ጥራይ ምስ ኣብይ ዝገብሮ ዘለው ስምምዕ ስለ ዝኾነ ዳርጋ ብብዙሕ ደረጃ ቅቡል ኣይኮነን ደሎ ስለዚ ሲ ኣብ ባይታ ደሎ ናይ ክልቲኡ ህዝብታት ስምዒት በበይኑ ምዃኑ እየ ድግንዘብ ኣነ ከምኡ ኣይመስለካ ናይ ህዝቢ ኤርትራ ድልየት ከም ዝበልኮ ህዝቢ ኤርትራ ባዕሉ ጥራይ ክውስኖ ዝኽእል ክገልጾን ክውስኖ ዝኽእል ንሱ እዩ ንልኡላውነቱ ዝምልከት ድማ ንሱ እዩ መሰል ዘለዎ ሕጂ ንሰምዖ ዘለና ዝብለካ ኣብይ ጥራይ ኮይኮነን ከምዚ ጌርና ኢና ምስ ሰማሚዕና ኢና ሓደ ኮይና ኢና ገለ ዝብል ዘሎ ንሱ ጥራይ ኣይኮነን ኢሳያስ ባዕሉ እውን ከምኡ ይብል ኣሎ እዋ መን እቲ ስልጣን እቲ ሂብዎ ኣይዶን ኖ ይብላ ኣለኹም እቲ ስልጣን እቲ ግን ከም ዝበልኩኻ ናይ ህዝቢ ኤርትራ እዩ ህዝቢ ኤርትራ ድማ ዝገልጸሉ መንገዲ የብሉን ሕጂ ትካላት የብሉን ባይቶ የብሉን ወከልትናቱ ባዕሉ ዝመረጾም ወከልትናቱ የብሉን ስለዚ ህዝቢ ኤርትራ ድልየቱ እዩ ወሲንዎ እዩ ክትብል ኣይትኽእል ኢኻ ብዘይ ናይ ህዝቢ ውሳኔ ዝመጽእ ድማ ናይ ሓደ ናይቲ ባህሊኡ መርገጽ ጥራይ እምበር
ናይቲ ህዝቢ መርገፂ ይኮነን ህዝብና ከዓ ዝብለካ ከፊሉሉ እዩ ነዚ ናፅነቱ ሲ ከፊሉሉ እዩ ናይ ክንደይ መስዋዕቲ ብክንደይ መስዋዕቲ ዝመፀ እሞ ከዓ ብድምፁ ብምሉእ ድምፁ ኣድሚፁሉ ኮይኑ ኣረጋጊፅዎ ኮይኑ ስለዚ ነዚ ልኡላውነቱ ዝኽልክሎ የብሉን ዝበለ እንተበለት መንግስቲ ዝብለካ ኢሉ ድማ ይተርፍ እምበሪ ፅባሕ ንጎ ብሓይሊ ዝብለካ ብሓይሊ ሓደ ኮይና ኢና ወሲነ ኣነ ስለዚ ሓደ ኢኹም ክብለና ዝኽእል ሰብ የለን ኦኬ ሕጂ ሓንቲ ፅሕፍቲ ከንብበልካ ያው ከለካ እንታይ ትብል ነራታ ፅሕፍቲ መስለካ ሓደ ኣስፋው ገዳሙ ዝበሃል ኢትዮጵያዊ ትግራዋይ መንእሰይ ንዓኻ ኣብቲ ኣኼባ ረኺቡካ ካብ ተዘራረብኩም ክልቲኹም ኢሉ ጽሒፍዎ ዘሎ ፍጹምነት ብክልስ ሓሳብ እምበር ብተግባር ዳርጋ የለን ንሕና ብዝመስለና ተቃሊስና ነቲ ወደር ኣልቦ ጭቆና ጋሊና ብትሕስቶን ብዓይነትን ፍሉይ ዝኾነ ሕገ መንግስቲ ተኺልና ኣለና ብዝተረፈ ተሃልዩ ደቅና ክትምልእዎ ይግባእ ብዝመስለኩም ይሓይሽ እዩ ኢልኩም ብዝኣመንኩል መገድ ተቃሊስኩም ኣብ ሸትኡ ኣብፅሕዎ ሕድሪ ኣያታትኩም ስለ ዝኾነ ነቲ ጉድለት መሊእኩም ነቲ ጥንካረ ኣደንፊዕኩም ንቅድሚት ኣሰጉምዎ ልዕሊ ኩሉ ግን ንዓና ከይትጽበይ ግዶኹም ተዋጽኡ ንህዝብና ይረብሕ ትብሎ ተሃልዩ ንዓና ከይትጸበኹም ከተዕውትዎ ኣለኩም ሓላፍነት ውሰዱ እሱራት ፍጹምነት ከይትኾኑ ተጠንቀቁ ዞም ደቀይ ኣምባሳደር ሃይለ መንቆሬስ ኢሉ ጽሒፍዎ ኣሎ ሶ ንሱ ከም ሓደ ኢትዮጵያዊ ገይሩ ይዛቅርበካ ደለብኡ ድሓራይቲ ኮመንት ዝነበረ ካብና ኣነ ባዕለይ እውን ደሃብኮ ነይሩ ኣምባሳደር ኤርትራዊ ከመይ ጌርካ በዚ ተተሓዞ ገለ ዝብል ነይርዎ ማለት ሕጂ ከምዚ ዓይነት ድበለ ተፈላለየ ዓይነት ዘረባታት ኣብቲ ፌስቡክ ብብዙሕ ደረጃ ተሓላሊፉ ነይሩ ሕጂ እዚ ኣብቲ ዕድመ ንባዕሉ ክትቀርብ ከለኻ ሲ በቲ ዝቀረብካ ኣገባብ ክትቀርብ ነይሩካ ድዩ ማለት ከም ውልቀ ሰብ እኳ ግቡእኻ ተኾነ ግቡእ ኣለኻ ኣብቲ ኣዲስ ኣበባ እንደ ነይረ ሕጂ ክልቲኡ ህዝብታት ህዝቢ ኤርትራን ህዝቢ ኢትዮጵያን ሲ ይውፃእ ህዝቢ ብፍላይ ድማ ትግራይ እዩ ብቀንዱስ ግን ህዝቢ ኢትዮጵያን ህዝቢ ኤርትራን በዚ ኩናት እዚ ምቕፃል ይውፃእ ኣሎ እሞ ንሕናስ ኩናት ጠጠው ይበለልና ኢልና ክንለዓል ኢና ፖለቲካ ዘይብሉ ከም ኢልና ክንለዓል ኢና ኢሎም ዋ መሰላ ኣለኩም ከምልኩም ክትለዓሉ መሰላ ኣለኩም ጽቡቕ ድማ ኣፈታትሓ ናይቲ መንሽሙ ግን ሓፋናትሓ ናይቲ ሽግር ግን እቲ ኩናት ህዝቢ ዝኣወጆ ኣይኮነን ናይ ተን ስርዓታት እዩ ነይሩ ክብል እንከለኹ ጉዳይ ኣይነበረን ኣብ መንጎ ኤርትራ መንጎ ኢትዮጵያ ሰብ ጉዳይ ኣይነበረን ማለት ኣይነበረን ግን ብኩናት ዘይኮነ ብካልእ ክፍታሕ ክእል ነይሩ እዩ ሕጊ ኣሎ ዘጠሎ ብዝተፈላለየ መንገዲ ብሰላማዊ መንገዲ ክፍታሕ ዝኽእል ዝነበረ እዩ ኣብ መወዳእታ እውን ብከምኡ እኮ ተፈቲሑ ኣብ ቤት ፍርዲ ከይድካ እዩ ተፈቲሑ እምበር ሓደ ስዒሩ ሓደ ዘገደዶ መንሽሙ ኣይነበረን ብከምኡ ተፈትሐን ብዝኾነ ኮይኑ ከምኡ ክለዓሉ ከለዉ ኣነ ንሰላም ክትለዓሉ እንድሕከምኩም ንሰላም ኣይትለዓሉ ዝብለኩም የለን ግን ኣብ ፖለቲካዊ ሕቶ ነቲ መፍትሒ ክልቲኡ ዝተሰማምዓሉ ኣገባብ መፍትሒ ነቲ ሕጋዊ መፍትሒ ማለት እዩ ንዕኡ ዝፃረር ካልእ መፍትሒ ግን ከተምፅኡ ትኽእሉ ኢኹም ከተልዕሉ ይትኽእሉ ከተልዕልዎ ኣይግባእኩም እንተ ደኣ ዝምድና ናይ ክልቲኡ ህዝብታት ብሰላም መንሽሙ ክስጉም ኢልኩም ትለዓሉ ኾንኩም ግን ጽቡቕ እዩ እቲ መንእሰይ ክለዓለሉ ይግብኦ እቲ ዘረባ ዘምፃእዎ ዘረባ ዝተኻፈል ኩሉ ድማ ናይ ኤርትራውያን ጥራይ ምስ ኮነ እዩ ኣነ ናይ ክልቲኡ ኣኼባ ንገብር ኣለና እሞ ምፃና ኢሎም ኣይመፅእን ናይ ክልቲኡ ኣኼባ ክገብር ኣይክእልን ኣብ ናይ ክልቲኹም ኣይመፅእን እየ ኣብ ናይ ኤርትራውያን ጥራይ ኤርትራውያን ንበይንና ኣኼባ ንገብር ኣለና እሞኒ ክትመፀና ኢሎምኒ ኤርትራውያን ዋላ ኣብዚ ይኹኑ ኣብ ወርሒ ይኹኑ እንድሕር ኤርትራውያን ዝእከብሉ እዩ ክኸይድ እየ ስለዚ ኣብ ናይ ኤርትራውያን ጥራይ ኣኼባ ተሳቲፈ ከም ስምዒት ግን የፅብለካ ከም ስምዒት መንእሰያት ይኹኑ ዓበይቲ ዘለዎ ናይ ክልቲኡ ህዝብታት ንሕና በዚ ኩናት እዚ ንሕና ንውፅዕ ኣለና ክልቲኡ ህዝቢ ይውፅዕ ኣሎ እሞ ጠጠው ክብል ኣለዎ እዚ ኩናት እዚ ምባሉ ግን ዘይድገፍ ኣይነበረን ከም ስምዒት ዝድግፎ ነይረ ተኣኪበ ግን ኣነ መንሽሙ ኣብቲ ናይ ኤርትራውያን የስ ኣብ ናይ ክልቲኡ ዝበሃል ግን ኣኼባ ከይደ ይፈልጥን ኣብቲ ዋላ ኣብቲ ኢንተርነት ሪኦ ኣለኹ ቅድም ዝነበረ እውን እንድዒብ ኣዋሳዶ ግልም ተኣኪቡ ሓደ እዋን ቀሪብካ እውን ተመሃሳል ደሃብካ ርእቶ
فصيمه دبر زيت تبحال كيدي يفلط اواساد بحال كيدي يفلط استبايلو تبحالس خاي نبركاين አይነበርኩን 230 ሽሕ ዶላር ሂቦም ዶ ኣብቲ ናይ ኣዋሳ ኣኼባ ዶ እዚ ኩሉ እቲ ኣኼባ ይተሳተፍኩ ኣላ ክንዱ ተዝነብረኒ ገንዘብ ኣብ ዘውዕሎ ባዕለይ ምፈለጥኩ ሓቂ ይኮነን ስልካ እዩ ምስ ኤርትራውያን ግን ራኸብ እየ ምስ ኤርትራውያን ኋላ ምስቶም ተቃውምቲ ዝበሃቅሉ ዘሎ ርእይቶ ይካህብ ምስኣቶም ዝብለካ ከም ኣባል ናቶም ኮይነ ዘይኮነ كم سبات كم إرتراويان متن يراقب كم مدبات أكيد أيفلت كم زخ خندون نقوله أمباسادر هاي لما نقريوس بزح جزء كم أبال زي مدرخنا هاجر أوزة تزبهال من قصاص ببعل أمباسادر عند برانو لجرجسن كم أون دكتور أسفا وتقصدن دلو نسوم بدحريت علون والغايم زعباز تايت بالتقل راديو إرنا راديو إرنا كاب كتما باريس محلالف في إرتوان غازت إنياتا زدالو نتا راديو دقفو نيروه دقفو ግን ኣባል ክኸውን ኣይክልኒ ኣባል ናይ ሕብራት መንግስታት ኮይነሰርሕ ነይረ ስለዚ ኣባል ናይ ዝኾነ ይኹን ፖለቲካ ሓዘል ውድብ ክኸውን ኣይክልን ከም ስምዒት ግን ወድግፎ ከም ስምዒት ግን ጽቡቕ እዩ ንኩሎም ኤርትራውያን ናይ ኩሎም ኤርትራውያን ድምጺ ኣብ ሓደ ክእከብ ኣብ ሓደ ሚኒመም ፕሮግራም ከመይ ጌርና ካብዚ ዘሎ ዲክታተርነት ኣብ ተዓዲ ናብ ሰላም ነምፃና ናብ ዴሞክራሲ ነምፅኦ ንልውጦ ኣብ ዝብልሲ ዘተ ክግበራ ኩሎም ኤርትራውያን ኣብዚ ዘተ ድማ ንዝኾነ ይኹን ዘይፈሊ ክኸውን እንታይ ንህግደፍ ዘሳተፍ ዘተ ተገይሩ ኣብ ሓደ ርእይቶ በፂሕና እቲ ምቕያር ሰላማውን ብዘይ ጎነፅ ጎነፅ ዘይብሉ ሰላማዊ መፍትሒ ንረኽበሉ ሓደ ሚኒመም ፕሮግራም ዞ ሓደ ፕሮግራም ተሰማሚዕና ንቅድም ዝስጉመሉ ባይታ ክፈጥር ተባሂሉ ዝቆመ ንኻትብሎ ከም እዩ ዝርድኦ ከም ስለ ዝቆመ ድግፎ ነይሩ ከም ስምዒት ድግፎ ኣባሉ ግን ክኸውን ኣይክእልን እየ ምክንያቱ ናይ ሕብራት መንግስታት ኣባል ስለ ዝነበሩ ከምዚ ማለት ድዩ ኣባል ላዕለዋይ ልኡኽ ውድብ ሕብራት ሃገራት እንተኮይንካሲ ኣብ ናይ ዝኾነ ሃገርካ ወይ ድማ ተኣምነሉ ዝኾነ ፖለቲካዊ ምንቅስቃሲ ክትሳተፍ ኣይፍቀድን እዩ ማለት ኢና ንብለና ናይ ፖለቲካዊ ምንቅስቃስ ኣባል ክትከውን ኣይትኽእልን ኢኻ ናይ ኤርትራውያን ኣኼባ ተገይሩ ግን ናይ ሕዋተይ ናይ ደቀይ ኣኼባ እንዳተገብረ ከሎ ግን ኣብኡ ትሳተፍ ዝብል መንሽም ግን የለን ኣብኡ ግን ተሳተፍ ሶሻሊ ከም ትሪኦ ዘለኻ ኣብዚ ነይረ እየ ዝብለካ ዘለኹ ሕጂ ኣብ ሕብራት መንግስታት እውን ወፂዐ ዝኽልክለኒ የለን እሞ እዚ ዝሓለፈ እዋን ኣብ ዜና ኤረና ቀሪቡ ዝነበረ ማለት ከም ልኡኽ ፍሉይ ልኡኽ ኮይኑ ንሶማል ክኣቱ ክብል መንግስቲ ሶማል ከልኪሎ ዝብልከ ኣይ መንግስቲ ሶማል ኣይከልከለንን ከም ልኡኽ ናይ ሕብራት መንግስታት ገለ ኮይነውን ኣይኮነን ክዛረበሉ ብዘይደሊ ናይ ግሊ መንሽሙ እዩ ነይሩ ብዝኾነ ኮይኑ ክሕግዝ ሓግዘና ስለ ዝተባህለ ሕራይ ክሕግዝ እኽእል እየ ኢለ መወዳእቱ ኣይበፅሐን ገና መወዳእቱ ይበፅሐን ዘሎ ንርኢ እንድሕር ድልዋቱ ካብ መንግስቲ ሶማሌት ጣውዒት ማለት ተፈቃድካ ኮይኑስ ወይስ ካብ መንግስቲ ኢትዮጵያ ድዩ ወይስ ካብ መን እዩ ትኹነት ኖ ምስ መንግስቲ ኢትዮጵያ ዘዛምድ ምንታይ ኣለኒ ሞ ምስ መንግስቲ ኢትዮጵያ ከመገይረ ሞ ከዛመድ ምስ ሶማልያ ዝብለካ ብቐጥታ ፈልጠት ወፃኢ ጉዳይ ሓላፊ ወፃኢ ጉዳይ ኣፅቢቅ ፈልጠት ብሓባር ንሰርሕ ነርና ኢና ኣብ ሱዳን ይሰርሕ ነይሩ ኣብ ዩኤን እቲ መራሒ መንግስቲ እውን ፈልጦ እየ ረኺበዮ ድማ ርእይቶ ይህበ እቲ ርእይቶ ቅቡል ስለ ዝኾነ ድማ ሕራይ በዛ ክትሕግዘና እንተኽእልካ ዝብል ካብኣቶም ስለ ዝመፀ ተበግሶ እዩ ዝብለካ ተበግሶ እዩ ከም ተበግሶ መጠን ብሕጂ እውን እንድሕር ሓግዘና ዝብሉ ኮይኖም ክሕግዝ ቅሩብ እየ እምበር ምእታው ገለመለ ንዓኻ ድኸልከለካ ወይ ድማ ተነፀካሉ ምክንያት የለናኡ ማለት ፈፂምካ ዝኸልከለኒ መንሽሙ የለን ግን ኣብዚ እዋን እዚ
ኣይጥዕመናን እሞኒ ኣብ ካልእ ዝጥዕም እዋን ንግበሮ ዝብል ግን ንመልሲ ርሂበ ሕራይ ከም ማለት ሕጂ ስለ ድወፃ ካብ ውድብ ሕቡራት ሃገራት ከም ፍሉይ ልኡኽ ኮንካ ግን ኣብ ብዙሓት ሃገራት ኣብ ግርጭት ዝፀንሓ ብምእታው ክሰርሕ ፀኒዕካ ኢኻ ሕጂ ተን ሃገራት ወላ ንደቡብ ሱዳን ወሲድና እንተርኢናያ ኮይና ኣብቲ ከባቢ ወላ ሓደ ዝረግእ ሰላም ድበሃል ዳርጋ የብሉን ወላ እታ ሕጂ ኸማኒ ከም ዓባይ ሓይሊ ከም ናይ ነጥቢ መቐይሮ ክትከውን እያ ተባሂላ ትፅቢት ነበራ ኢትዮጵያ ብውሽጣዊ ዕግርግር ክሳዕ 1 ሚልዮን ዝኸውን ህዝቢ ተፈናቒልዋ እዩ ደሎ ሕጂ ሓደ ካብዚ ዝዓበየ ስግኣት ናይ ኤርትራውያን እዚ እዩ ከምዚ ሓደ ወዲ ዝፀሓፎ ማለት እዩ ኣምባሳደር ሃይለ መንቀሪዮስ ዘልዓሎ ነጥብታት ዋላ እኳ ጉቡእ እንተኾነ ዞባዊ ውህደት ልዕሊ መሰል ህዝቢ ኤርትራ ክስራዕ ኣይግባአን ኣገዳስነቱ ብዘየገድስ ኢሉ ኣሎ መሰል በሰል ህዝቢ ኤርትራ ወዲ ዳሓን ሕጂ ዝበለ ሓደ ካብቶም ፍሉጣት ኤርትራውያን ሳሙኤል ቢዘን ይፅሒፎ ዘሎ ሕጂ እዚ እንታይ ማለት እዩ እቲ ህዝቢ ውህደት ናይ ዞባ ይናፍቆ እዩ ይደልዮ እዩ ምዕባለ ይደሊ እዩ ህዝቢ ኤርትራ ዝፍሉጥ እዩ ግን ኣብቲ ከባቢ ወላ ሓንቲ ተረጋግአ ነገር የለን ወላ ሕጂ ከምዚ ትሪኦ ዘለካ እውን ብወገን ስርዓት ናይ ኣዲስ ኣበባ እውን ናይ ሓይሊ ባሕሪ ምቋም ህንጡይነት ኣብ ቀይሕ ባሕሪ ናይ ምግባት ምልክታት እዩ ዝርአ ዘሎ እዚ ከዓ ነቲ ህዝቢ በቲ ሓደ ናብ ሓደ ክመፅእ ገይርዎ ኣሎ በቲ ሓደ ድማኒ ኣብ ልዕሊ ኢትዮጵያ እዚ ሕጂ ዘሎ ቀዳማይ ሚኒስተር ከዓ ዝያዳ ጥርጣረ ከርኢ ገይርዎ ኣሎ ማለት እዩ እዚ እውን ነቲ ናይ ውሽጣዊ ኩነታት ናይ ኤርትራ ንክርስዖ ናቲ ናይ ዲሞክራሲያዊ ለውጢ እውን ኣፍ ደገ ድኸፈተ ይመስል ስለዚ እዚ እዩ እቲ ዘረባ ደምፅኦ ይርደኒ እንታይ ይመስለካ ኣነ ዝህቦ ዝነበርኩም መልሲ ነቲ ኣብ ውሽጢ እቲ ኣኼባ ዝዝረብ ዝነበረ ዘረባታት እዩ እምበር ብሓፈሽኡ ኣይና እዩ ዘገድስ ጉዳይ ንስ ጉዳይ ኤርትራ ዝዛመድ ኣይና እዩ ዘገድስ ካብ ምባል ኣይኮንኩን ዝዛረብ ነይረ መልሲ እየ ዝህብ ነይረ ርእይቶ ሃቡ ስለ ዝተባህለ ነቲ ዝተዘርበ ኣብ ውሽጢ እቲ ኣኼባ ዝተዘርበ ከዓ እተ ዝመለስ ኮነ ዓብይ ሰላም ተረኺቡሎም መንጎ ኤርትራን ኢትዮጵያን ብናይ ኢትዮጵያ ተበግሶ ኢልካ ከም ዓብ ምንሽሙ ይቐርብ ስለ ዝነበረ ሓደ ንዕኡ እዩ ካልኣይ ድማ ሪጅናል ኢንተግሬሽን የድልየና እዩ ስለ ዝተባህለ ድማ እወ ሪጅናል ምንሽሙ ኢንተግሬሽን የድሊ እዩ ግን ከመይ ጌርካ ይመፅእ ብዘይ ናይ ህዝቢ ድልየት ብዘይ ሌጂቲመሲ ብዘይ ኢንስቲቱሽናል ዝብለካ ናይ ትካብ ህዝቢ ብቐጥታ ይኹን ብትካላቱ ገይሩ ዘይሳተፈሉ ሪጅናል ኢንተግሬሽን ክመፅእ ኣይክእልን እዚአን ስለዚ መልሲ እየ ዝህብ ነይረ ነተን ዝተላዕላ ኣብኡ እምበሪ እዚ እዩ ዘገድስ ንህዝቢ ኤርትራ ካብ ምባል ተበጊሰ ይኮንኩን ምንሽሙ ከታተለ እየ ኩሉ ፈልጠ እየ እቲ ኣብይ እብለሎ ይገብረሎ ናይ ዓይል ባሕሪ ዶ ናይ ገለ ዶ ዝበሃል ዘሎ እሱ ጥራይ ኮ ይኮነን ዝብሎ ዘሎ ንሳቶም ከዓ እሳቶም ናይ ህዝቦም ናይ ሃገሮም ይግድሶም ንሕና ናይ ሃገርና ናይ ህዝብና ይገድሰና ግን ፕሬዚደንት ኢሳያስ እውን ምስኡ ኮይኑን እዩ ዝሰማምዓሉ ዘሎን ኩሉ ስኢና ንሰምዕ ዘለና ኣይንፈልጦን ኢና እንታይ እዩ ትስምምዓት ግን ብዛዕባ ናይ ባሕሪ ዶ ብዛዕባ ኣብ ውሽጢ ሪጅናል ኢንተግሬሽን ዶ ብዛዕባ ኢትዮጵያ ክልተ ሃገራት ኣለዋ ኢልኩም ኣይትዛረቡ ድሕሪ ሕጂ ብዙሕ ኢና ንሰምዕ ዘለና ሓቁ ድማ ህዝቢ ኤርትራ ከገድሾ እዚ ንልኡላውነትና ዘትንክፍሲ መን እዩ ሓላፍነት ሂቦ የለና ንሕና ክብልሲ ናፅነትና ረጋጊፅና እንዲና በዓልና ክብል ሓቁ እዩ ሓቅነት ኣለዎ ኣራይ ኣምባሳደር ብርግፅ ብሓቂ ሓይሽ ብከምዚ መልክዕ ኣብዚ ናይ ሎም መዓልቲ ንገብሮ ዘለና ዘተ ወይ ድማኒ ቃለ ምሕተት ናብ ሬድዮ ተደይ ንመፅእ ነርና ምተሓጎስኩ ብወገነይ ብካልእ መልክዕ ማለት ስፍሕ ብዝበለ መልክዕ ተዝኸውን ግን እስኪ ማለት እዚ ከባቢና ከም ትሪኦ ዘለካ ዓባይ ሃገር ኢትዮጵያ ብብዙሕ ሸነኻቱ ቀንዲ ተዋሳኢት ኮይና ነቲ ነገራት ትመርሖ ኣውራኽ መቐመጥ ናይ ተፈላለዩ ዲፕሎማሰኛታት ከም ምዃና መጠን ንስኻ ካብ ትዕዝብትኻ ኣብ ኢትዮጵያ ስለ ዘለካ ወይ ኣብኡ ስለ ትገይሽ ብዙሕ ግዜ እዚ ናይ ሓደ ዓመት ምንቅስቃስ ኣውራ ምስ ናይ ኤርትራን ሰላም ምስ ኣብ መንጎ ኢትዮጵያ ተባሂሉ ዝዝመረሉ ዘሎ ግን ኣብ ባይታ ዘየለኒ ኤርትራውያን ከመይ ትዕዝብትኻ ናትካ ብሓቂ ማለት ንናይ መንግስቲ ናይ ዓዲ ኣብቲ ኣኼባ ተረኺብካሉ ዝነበርካ ናይ መንግስቲ ኣብይ ኢና ንዛረብ ዘለና ማለት እየ ከመይ ኣሎ ኢልካ ትሓስብ ለውጢ ምምፃእ ፅቡቅ እዩ ዘድልኻ እዩ ካብ እዋን ናብ እዋን
ገምጊምካ ኣብ ሓደ መድረኽ ኣገዳሲ ዝነበረ ምዕባለ እዋኑ ምስ ኣኸለ ብሓድሽ ክቕየር ከከም ኣድላይነቱ ዝግባእ እዩ ኣብ ውሽጢ ኢትዮጵያ ድማ መቀያር ክንገብር ኣለና እዚ ዝነበረ ምእኩል ኣዝዩ ምእኩል ዝኾነ ኣገባብ ምምሕዳር ኣብ ሽግር ኣምፂና ስራሕ ዘይብሉ ስራሕ ክረክብ ዘይክእል እቲ ቁጠባ ንቅድሚት ክስጉመሉ ዘይክእል ኩነታት መፅኡ ኣሎ እዚ ባና ሓደ ውሕድ ዝብለካ ብልሽውና ገለ ስለ ዝበዝሐ እዩ ብዝብል የዝብለካ ክዕርዩ ሪፎርም ፅገና ክግበር ኣለዎ ብዝብል ምብጋሶም ፅቡቅ ኮይኑ ይስምዐናኒ ፅቡቅ ኮይኑ ይስምዐኒ ብዙሕ እውን ኣወንታዊ ስጉምታት እውን ኣለዎ ገምጋም ንምግባር ኣብ ውሽጢ ዝሓለፈ ዓመት እንታይ ገበርና እንታይ ከይጎድለና ርእይቶኹም ሃው ኢልካ ንህዝቢ ኣኪብካ ምዝራብ የዝብለካ ሓደ ብጣዕሚ ኣወንታዊ ዝኾነ ስጉምቲ እዩ ከምዛ ምሰለስ ንዓና ተንረክብ ፅቡቅ ስጉምቲ እዩ ስለዚ ውሕስነት ገና ኣለዎ ኢልካ እኳ ክትዛርብ ዘፀግም እንትኾነ እቲ ኣንፈታቱ ፅቡቅ ኣንፈታት ኣለዎ ብዙሕ ዕንቅፋታት ኣለዎ ግን ኣንፈቱ ፅቡቅ እዩ ተበግስኡ ኣንፈቱ ግን ፅቡቅ እዩ ንኩሉ ህዝብታት ንኩሉ ሓይልታት ዘሳትፍ ኮይኑ ክቅፅል ድማ ተስፋ ሓደ ኣብ ውሽጢ ኢትዮጵያ ዝግበር የዝለካ ዕግርግር እንተዝመፅእ ፋሕፋሕ እንተዝመፅእ ኣብ ውሽጢ ኢትዮጵያ ንኩሉ ተኸባቢ ዝፀሉ በኣሉታ ዝፀሉ ይኸውን ካብዚ ዘለዎ ንዓሊ ማለት ድዩ ትዕግርግር ማለት ፋሕፋሕ ፋሕፋሕ ክመፅእ ይኽእል እዩ ኩናት ንዕልሉ እውን ክመፅእ ይኽእል እዩ እኮ ከምዚ ክመፅእ ኢልካ ምናልባት ከተስታይ ብርጉፅ ክትዛረበሉ ይትኽእል እንትኸውን ግን መፅእ ይኽእል እዩ ሓደጋታት ኣሎ እዚ ከይመፅእ ድማ የዝብለካ ከምዚ ዝገበርዎ ዘተ ዓይነት እሞ ዘሳትፍ ንዕኡ ሰሚዕካ ድማ ዝእርም ኣገባብ ክገብሩ ፅቡቅ ምስልናኒ ኣወንታዊ እዩ ኦኬ ምናልባት ከምኡ ኢልካ ኣለኻ ማለት ብደገ ኮይንካ ክትዕዘቦ ከለኻ ግን ማለት ብፍላይ ናይ ኣብይ መንግስቲ ማለት ኣብ ኩሉ ማለት ከም ጥሙሕነት ዝያዳ ዘለዎ ኣብቲ ከባቢ ብዙሕ ፅልዋ ንምግባር ብደረጃ ዓለም ከምኡ ንምግባር ልዕሊ ኩሉ ግን እዚ ናይ ኢህዴግ ወይ ከዓ ኢፒአርዲኤፍ ድበሃል ልፍንታዊ መንግስቲ ክቀውም ከም ዘይኮነ ብዙሓት ተንተንቲ ይሰማምዑ ኣሎ ምዚ ማለት ወላ ኢትዮጵያን ባዕላቶም ናብ ውሽጢ ዓመት ተስፋ ዝቆረፁ እዮም ዝመስሉ ኣብዚ ወደለው ርእቶታት መብዛሕትኡ ስለዚ ካብኡ ተፈለየ ይመስል እዚ ትቦ ዘለካ ርእቶ እንታይ መስለካ ናይ ኢትዮጵያ ምትንታን ንኢትዮጵያውያን ክገድፎ ደሊ ኣብ ውሽጢ ኢትዮጵያ ዝግበር ስጉምታት ንኢትዮጵያውያን ክግበር ሓንቲ ዘይገበርና እንደለና ንሕና ዝኾነ ይኹን ስርዓት የለ ኣብ ዓድና ዝብለካ ኣብ ክንዲ ምጭንጋፍ ንኢትዮጵያ ምጭንጋፍ ናይ ጉዳይና እንተንገብር ጉዳይና እንተዘንተጣጥሕ ይመሓሸ ዶብ ንኣብነት ናይ ዶብ ሽግር እዩ ተባሂሉ ናይ ዶብ ሽግር እዩ ዝኩሉ ኩናት ዘምፀ ናይ ዶብ ሽግር እዩ ክበሃል ፀኒሑ ኦልፈሳተን ሕጂ ዶብ ዝበሃል ናይ ዶብ ዝበሃል ሽግር ኣይነበረን ክበሃል ቁኑዕ ኣይኮነን ናይ ዶብ ሽግር እንድሕር ኮይኑ እዚ ኩሉ ኩናት ዘምፀ እታ ዶብ ትተሓንፀፅ እሞ መደምደምታ ይግበረሉ ውዱእ ክኸውን ምእንቲ ኩናት ዘምፀአ ነገር ምእንቲ ዕፁው ክኸውን እቲ ዝኩሉ ዘበኣሰ ዝተባሃለ ክንዲሳ ዓመታት ደም ዘፋሰሰ እታ ዶብ ትሕንፀፅ እሞኒ ሽዑኡ ናይ ኩናት ዝበሃል ምዕራፍ ይድምደም ንሱ ከመይ ጌርና ኢና ኣብ ሃገርና ዲሞክራሲ ንምፅእ ከመይ ጌርና ኢና ናይ ህዝቢ ተሳትፎ ዘለዎ ስርዓት ንተክል ኣብ ዝበሃል ሽዑኡ የዝብለካ ኩሉ ኣትኩሮ ናብኡ ይኸውን ስለዚ ናህና ጉዳይ እንከሎ የዝብለካ ኣነ ብዛዕባ ኢትዮጵያ ትንትን ኣይደልን የዝብለካ ርእይቶ ይብለይን ማለት ኣይኮነን ግን ንኢትዮጵያውያን ንገድፎ ፅቡቅ ሕጂ እምበኣር ከምኡ ካበልካ ኣቐዲምካ ብዛዕባ ናይ መድረክ ኣብ ዘቕረብና ዝሃብካ ንርእይቶ እንታይ ኢልካ ነርካሲ እንኮላይ ነቲ ኣብ ኣስመራ ዘሎ
ህግደፍ ማለት ነቲ ስልጣን ሒዙ ዘሎ ንኩሉ ዘማእከለሲ ዘተተዝህሉስ ጽቡቕ ነይሩ ኢልካ ነርካሞ ብርግጽ ማለት እቲ ቀንዲ መሓንቆታት ሒዝዎ ዘሎ ንኸምዚ ዓይነት ኣብ ሃገራዊ ለውጢ ንኸይካየድ ሓደ ስርዓት እዩ ክንብል ንኽእልና ግን ብተወሳኺ ካልእ እንታይ ኣሎ ነጥብታት ዘነግረና ከምዚ ዝብለካ ኮይኑ እቲ ስርዓት ሓደ እዩ ካልኣይ ድማ እቲ ህዝቢ እኮ ሕጂ ክሳብ ሕጂ ዝጸንሐ ኣብ ኩናት ስለ ዘለና ንቤት ፍርዲ ኸድና ቤት ፍርዲ ንዓና ፈሪድዎ መሬትና እንከሎ ኢትዮጵያ ሓይሎም ተኣማሚኖም ኮፍ ኢሎሞ ኣለዉ ስለዚ ሙሉእ መሬትና ሓራ ከይገበርና ብዛዕባ ዴሞክራሲን ብዛዕባ ገለና ይተዛረቡና እዝኒ ጸኒሑ ምኽኒት ኦኬ ሕጂ ኸታይ ምኽኒት ኣሎ ሕጂ ኸንታይ ምኽኒት ኣሎ ዳሞ ኩናት ጠጠው ኢሉ እንድሕር ኮይኑ ሕራይ ምስ ከባቢና ኣይንዋሳእ ዝበሃል ምን ሽሙ የለን ግን ኣይ ስልጣን ናብ ህዝቢ ኸነመሓላልፍ ኢልና እንዲና ዝኩሉ ተቓሊስና ኣይ ባዕሉ ስልጣኑ ባዕሉ ክጭብጥ ኢሉ እንዲ ህዝቢ ኤርትራ ዝኩሉ መስዋዕቲ ዝገበረ እሱ ዘይኮነሉ ምኽንያት የለን ምኽኒት እውን የለን ሕጂ ስለዚ ነዚ ድማኒ ክወሃበካ ጥራይ ተጸቢኻ ዘይኮነ እንተዘይተዋህበኸ እቲ ብስልጣን ዘሎ ኣይህብን ተበለኸ ትምትብል ትንቀሳቐስ ብሰላማዊ መንገዲ ንኹሉ ዝምልከትካ እዩ ከምዚ ዝበልኩኻ ሓደ ሃገራዊ ዋዕላ ተገይሩ ህዝቢ ኤርትራ በብወከልቱ ብምሉእ እንተላይ ህግደፍ ዝሳተፈሉ ዘተ ክህሉ ወል ኸውን ዘይክእል ኣይኮነን ብሕጂ ወይን ህግደፍ ሲል ናሲ ከም ኣካል ኣሎ ዲ ማለተይ ከም ትኻ ትፈልጦሲ እቶም ቀንዲ ፈጸምቲ ናይ ህግደፍ ዝነበሩ ሰባት ኣብ ቤት ማእሰርቲ ኣለዉ ስርቁኹም ከኣኒ ኣብ ስደት ኢኹም ዘለኹም ተበታቲኖም ወይ ይቕረታ ንስኻ ምንባርካ ናይ ምንባርካን ሽዑ እኳ ብዙሕ ኣይዝክሮን ግና ድበዝሑ እዞም ላዕለዎት ሓለፍቲ ኩሎም መብዛሕትኦም ኣለዉ ህግደፍሲ ከም ትካል ከማንሲ ኣሎ ዲ ኢልካ ትሓስብ ዲኻ ወግደፍ ኮይኮና ንሕና ኣለኹ ዝብል እንድሕር ኮይኑ እየ ዝብለካ ዋላት ዝገዝእ ዘሎ ዋላት ዝገዝእ ዘሎ እውን ክሳተፍ ይኽእል እየ ዝብለካ ኩሉ ዝሳተፈሉ ሓደ ሃገራዊ ዋዕላ ጌርና ገበን ዘለዎ እንተልዩ በብገበርና ሕተ ዝብለካ ገበን ዝፈጸመ እንተሎ ግን ፖለቲካሊ ግን ኩሉ ዝሳተፈሉ ባይታ ተፈጢሩ ወይ ከም ሃገራዊ ዋዕላ መሳሊ ክኸውን ይኽእል ዘተ ጌርካ ከመይ ጌርና ኢና ንሰጋገር ናብ ሓደ ዴሞክራሲያዊ ስርዓት ከመይ ጌርና ንካፈል ንሰጋገር እቲ ምቅዋም እንተ ነቲ ዘሎ መበገሲ ጌርካ ኮይኑ እንተ ንዕኡ መበገሲ ጌርካ ንዕኡ ጸጊንካ ኮይኑ እንተ የለን ካብ ሓድሽ ባን ጀምር ክበሃል ኮይኑ ሓደ ቅዋም ዝጸድቅሉ ብመሰረት ናይቲ ቅዋም ድማ ሓደ እዚ መሰጋገሪ መድረኽ ሓሊፍካ ኣብ ፍትሓዊ ዝኾነ ቁኑዕ ዝኾነ ንኩሉ ዘሳትፍ ምርጫ ኣቲና መንግስትናን ባይቶናን ንመርጽ እዚኣ ቀሊል እዚ ትመስርሑ ዘማት ኣይኮነን ፍቱን ዝኾነ መስርሕ እዩ ኣብዚ ንምብጻሕ እየ ዝብለካ ካብ መንግስቲ ጥራይ ከይተጸብኻ ብኽንቀሳቐሰሉ ዝግባእ ሕራይ ጽቡቕ የቐኒየለይ ሕጂ እንታይ ኮይኑ መስለካ ኣብ ዝቐረባ ግዜ ህዝቢ ኣብ ኤውሮጳን ኣሜሪካን ኣብ ኩሉ ኣብ ነፃ ዓለም ዘሎ ሓደ ብየኣክል ዝብል ናይ ጻውዒት ንነፍሲ ወከፍ ብድሆ ናይ ብድሆ ጻውዒት ንሓድሕድካ በቃ ብዓሰርታት ኣሽሓት ሰብ ኣብ ንሓድሕዱ ይኣክል ዝብል ይኣክል ብዘይ ቋማዊ መንግስቲ ይኣክል ብዘይ ፍትሒ ይኣክል እናበለ ይዛረብ ኣሎ ስለዚ እቲ ነገር ድበሰለ ይመስል ኣንጻር ናይ ኣስመራ ዘሎ መንግስቲ ኣብ ዝለዓለ ጥርዚ ዝበፅሕ ይመስል ሕጂ ንስኻ ኣብዚ ዝካየድ ዘሎ ፖለቲካዊ ምንቅስቓስ ናይ ኤርትራ ድሕሪ ደጊም እንተ ኣብቲ ስራሕ ናይ ውድብ ሕቡራት ሃገራት እንተደየለኻ ተመሊስካ ክትንቀሳቐስ ወይ ኣብኡ ክትሳተፍ ደይ ትኽእለሉ ምኽንያት ኣሎ ዶ ዘይሳተፈሉ ምኽንያት የለን ከም ዜጋ መጠን ድማ ሳተፍ ምኽንያት የለን ከም ዝብለካ ኣነ ኣባል ናይ ዝኾነ ይኹን ውድብ ኣይኮንኩን ናይ ሕጂ ብሕጂ ኢና ንሪኦ ክሳብ ሕጂ ግን ኣይኮንኩን
الرئيس أمباسادر كم تفلتون السقا قديمك حدا خابتهم እዋን ንእስነቶም ወፍዮም ኣብ ገድሊ ኤርትራ ንናጽነት ተቃለሱ እዮም ሕጂ ድማ ኣብ ስደት ከም ህዝብኻ ትነብር ኣለኻ ወላ ኣብ ስራሕ ይኹን መንቀሳቀስ ይኸውን ከም ትፈልጦ ፓስፖርት ናይ ደቡብ ኣፍሪቃ ሒዝካ ኢኻ ትንቀሳቀስ ዘለኻ ሕጂ ከምዚ ምስ ምዃኑ ምስቲ ሓቀኛ ማለት እቲ መጀመርያ ተሳታፍካሎ ዕላማን እዚ ሕጂ ዘሎ ኩንነት ከም በበይኑ ክኸውን ከሎ ከም ለተሓሳስበካ ፍሉጥ እሞ تناي مودة تختم محل الفوتخ الملأ تنتاي. زبلنا يكويو. وانو إيو كساب كندي وان مو. بينا إرترات رأي. legitimate منقست زي بالله. زتمرت منقستية بالله. بهزبي زتمرت منقستية بالله. حقة منقستي قوام يبلان. تكالات بايتو يبلان. كم زوجي ناخذ نبر يزبلكا يحزنني. ስለዚህ ህዝቢ ኤርትራ ናቱ እዩ መሰሉ እዩ ባዕሉን ቀሳቀሰሉ ይግባው ንዝግር ተስፋ ጋብር الرئيس أمباسادر هاي لما نقريش نذهب كان نعدل بسم كلهم سمعتي يمسكنك أو كلا أقات أمي بخال دسفحن دحشن كن راغب تسبيتيو يغني لي صبو يغني لي عاون عدل مهابكا زي راديو إيرنا دلت راديو إيرنا زخبركم سمعتنا غازيتኛ ዮሐንስ ተስፋማርያም ኣብ መደብ ኩዘተ ምስ ኣምባሳደር ሃይለሞን ቆረስ ዘካይዶ ቃለ መጠይቅ ኣብ ዝተዛዚሙሎ ናይዚ ሰዓት እዚ ሓፈሻዊ ትሕዝቶናውን ኣብ ዝፈጺምና ኣሎና ሰላም ንኹልና راديو إيرنا